መርሓባ ኣሕዋተይ፣ ኣብዚ ዘለኹሞ ሰላም ክትህልውለይ ተስፋ ይገብር። ሕጂ ከዓኒ ሰንበት ብዛዕባ እዚ ኮለኻ ተዛሪበ ነይረ። ኮለኻ እንታይ እዩ? ብምንታይ እዩ ዝመጽእ? ብምንታይ እዩ ዝተሓላለፍ? መዓስ እዩ ዝሕዘካ? እዚ ከዓ ኣብቲኣ ሰንበት ዝሰቐልኳ ቪድዮ ቅድሚ እዚኣ ኮለራ ጥራይ ኢለያ ከማን ዘለኹ እሳ ረኣይዋ። ግን ቀጻሊ ኣብ ላይፍ ከዓ ብዛዕባኡ ስለ ዝሰማዕኹ መሊሰ ሓዳሽ ቪድዮ ክሰርሕ መዲበ ማለት እዩ። እንታይ ክንገብር ንኽእል ብቐሊሉ ዝብል ማለት እዩ። እዚ ከዓኒ እንድሕር ሜዲካሜንት ዘይብልና፣ እንድሕር ኣፋውስ ዘይብልና፣ ብቐሊሉ ፈውሲ ንረኽበሉ ቦታ እንድሕር ዘይብልና እንታይ እንተገብርና ኸ ይሓይሽ ዝብል ኣርእስቲ ሒዘልኩም መፅእ ኣለኹ። ከምቲ ዝበልኩኹም ብዙሕ ነገር ክትገብር ትኽእል ኢኻ። እዚ ኢታት ግን ኣብ ደገ ኢኻ ትረኽቦ፣ ከም በዓል ኣብ ጀርመን፣ DM፣ ሮስማን፣ ሙለር፣ ኣብ ዝተፈላለየ ቦታ ብቐሊሉ ትረኽቦ ኢኻ ኣብ ወጻኢ። ኣብ ዓድና ግን እዚ ኢታት ትረኽቦ ዲኻ? እዚ ኸ እንታይ እዩ ነይሩ እንድሕር ትዝክርዎ ኮይንኩም ኣብቲ ኣብ ቪድዮ ዝጠቐስክዎ ሰንበት ማለት እዩ። ኮለን ታብለትን ኦዳ ኣክቲቭ ኮሎ ከማን ይብልዎ እዮም። ኮሎ ታብለት ኣብ ዝኾነ ድኳን ትረኽቦ ኢኹም፣ ከም በዓል ሮስማን። ኤንድ ብሕክምና ፕሪስክሪፕሽን ኣየድልየኩምን እዩ። እሱ ብጣዕሚ ኣገዳሲ እዩ። ኣብቲ ውፅዓት ዝሓዘካ መታን እቲ ባክቴርያ ሰቲኻዮ ዘለኻ በቲ ማይ ወይ ብመግቢ ቀልጢፍካ ወይ ዓሳ ቀልጢፍካ ክስታይ ካብ ነብስኻ ክተውፅኦ መታን እዩ እቲ ሓሳብ። ኦኬ፣ ስለዚ ንዓኹም ኣነ ሓደ ከማኽረኩም ዝደሊ እንታይ እዩ? ብዝከኣል መጠን ኣገዳሲ ዝብሎ እንድሕር እዚኢታት ክትረኽቡ ዘይትኽእሉ፣ እዚኣ ቪድዮ እዚኣ ነቲኦም ኣብ ዓዲ ዘለዉ ጥራይ ኣይኮነትን ኣገዳሲት። ንመገሻ ኸድካ ወላ ሓደ ሜዲካሜንት እዚ ኣፋውስ እንድሕር ዘይወሰድካ ከማን ኣገዳሲ ዝብሎ እዚኣ ሬሴፕት ክነግረኩም እየ። ብቐሊሉ ክትገብርዋ ትኽእሉ። እዚ ከዓኒ ቀደም ኣብዚ ወፃኢ ከማን ኣማንስ ኣብ ኣውሮጳ ከማን ይጥቀሙላ ነይሮም። ከኒና ዘይብሎም ግዜ እንድሕር ኮይኑ ቀላል እያ። ኣብ ዓድና ከማን ብቐሊሉ ባዕሎም ክሰርሕዎ ይኽእሉ እዮም። ድማ ኣብቲ ውፅኣት ዝጀመረካ ቀልጢፍካ ክትወስዶ ክትፍትን ኣለካ። ከይገደደ ከሎ ሕክምና ክትረክብ እንድሕር ዘይከኣልካስኒ ካብ ወላ ሓደ እዚኣ ክትፍትንዋ ይሓተኩም። ፐርከ ኤሌክትሮሉትን ሉሱን ክትገዝኡ ትኽእሉ ኢኹም ኢለ ነይረ። እዚ ከዓነ እንድሕር ዘይብልካ መተካእታ ባዕልኻ ኣብ ገዛ ክትሰርሖ ትኽእል ማለት እዩ። እዚ ከዓ ብምንታይ ዝስራሕ እንድሕር ኢልኩምኒ፣ ጨውን ሽኮርን ኣራንሺ እንድሕር ኣለካ እዩ። እሱ ከማን ናይ ግድን ኣይኮነን። ለሚን ከዓኒ እዚአን ኣርባዕተ ማይ ከዓ ኦፍ ኮርስ ማይ የድልየካ እዩ። ማይ ከዓኒ እቲ ማይ ከዓ ኦፍ ኮርስ ፅሩይ ክኸውን ኣለዎ። እቲ ማይ ኣብቲ ከባቢ ትረኽቦ እንድሕር ረሳሕ ኮይኑ ወይ ርግፀኛ እንድሕር ዘይኮንካ፣ ናይ ግድን ክተፍልሖ ክትፍትን ኣለካ። ክተፍልሖ ኣለካ ክብል ከለኹ ግን ከዓ ብሓፂሩ ያ 60 ክሳብ 100 ግራድ ዝፈልሐ ማለት ዝፈለኽለኽ ክሳብ ዝብል 2 ክሳብ 3 ደቂቕ ብደንቢ ክፈልሕ ኣለዎ። ማለት እዚ ክሳብ ናይ ፈለኽለኽ ክብል ክጅምር ከሎ እቲ ማይ 2 ክሳብ 3 ደቂቕ ስኒ ብውሕዱ ክትሓድጎ ኣለካ። ሽዑ ኣዝሒልካ እዚኣ ከም ፈውሲ ክትሰርሓ ትኽእል ኢኻ ባዕልኻ። ትሪንክ ሉዙንግ ይበሃል ማለት እዩ ብጀርመን። እዚ ከዓኒ መታን ነብስኻ ከይነቅጽ፣ እቲ ሓደገኛ ኣብ ውፅኣት ወይ ኣብ ተምላስን ውፅኣትን እንድዩ ዝገብረልካ እዚ ኮለራ። እቲ ሓደገኛ ኣብኡ ከዓ እንታይ እዩ? ክስታይ ምዃንካ እዚ ቀልጢፍካ ሽዕኡ ትደክም፣ ያ ረስኒ ይሕዘካ፣ ያ ነብስኻ ከማን ከምቲ ዝግብኦ ክሰርሕ ኣይክእልን እዩ። ገሊኦም ሰባት ጭራሽ ካብ ዓራት ከማን ክትስኡ ይክእሉን እዮም። እንድሕር ገዲዱ ከዓኒ ኣብ ሓፂር ግዜ ብዙሕ ማይ እንድሕር ጎዲልካ፣ ኣብ ሓፂር ግዜ ብጣዕሚ ያ ከምዚ ናይ ትነቅጽ ማለት እዩ። ብሓፂሩ እቲ ናትካ ኦርጋን ከዓኒ እቲ ናትካ ከም ቀደሙ ክሰርሕ ኣይክእልን እዩ። ስለዚ ክሳብ ሞት ከማን ክወስደካ ክእል እዩ። ብሕልፊ ያ እንድሕር ደኺምካ ኣለኻ ቅድሚኡ ከማን ቀልጢፉ ስኒ ኣብ ውሽጢ ቁሩብ መዓልቲ ክገደካ ክእል እዩ። ስለዚ ብጠቕላላ ክብል ዝደሊ ቀልጢፍኩም ክትጥቀሙላ ክሕብረኩም ይደሊ። እዚኣ ከዓ እንታይ እያ እንድሕር ኢልኩምኒ፣ ከምዚ ክነግረኩም እየ። ኣብዚ ሊንክ ክሓድገልኩም እየ። ሊንክ ሓዲገ ከዓኒ ቀልጢፍኩም፣ ኣብ ዓዲ ዘለኹም ከማን ብሓፂሩ ብጀርመን እንድዩ፣ ግን ብእንግሊዝ ከማን ክሓድገልኩም ክፍትን እየ። ሊንክ ኣብ ኢንተርኔት ኣሎ ኩሉ። ኣብዚ ክነግረኩም እየ። ኣርባዕተ ማንካ ናይ ሻሂ፣ ኣርባዕተ ማንካ ሽኮር ናይ ሻሂ፣ ሰለስተ ርብዒ ማንካ ናይ ጨው ማለት እዩ። ሓደ ጣሳ ከዓኒ ኣራንቺ ዝፀሞቕካዮ ኣራንቺ። ኣብ ገሊኡ ከዓኒ ለሚን ከማን ይብሉ እዮም። ከምኡ ለሚን ከዓ ቁሩብ ክትውስኸሉ ትኽእል ኢኻ፣ እንድሕር ለሚን ኣለካ። ናይ ግድን ግን ኣይኮነን። እዚ ሬሰፕሽን ከማን፣ እዚ ሬሰፕትዋ፣ እዚ ዝብለኩም ዘለኹ ዝተፈላለየ ኣሎ። እዚኣ ክሓድገልኩም እንዴ። ናይ WHO እያ እዚኣ፣ ድማ 1 ሊትሮ ማይ ማለት እዩ። 1 ሊትሮ ማይ ግን ከምዚ ዝበልኩም ክተፍልሖ ኣለካ፣ እንድሕር ርግፀኛ ዘይኮንካ እቲ ከባቢ ዘለኻዮ ጥዑይ ድዩ ኣይጥዑይን እቲ ማዩ ማለት እዩ። እዚ ከዓ፣ እቲ እንታይ እዩ ዝትክኦ ክመሊሰ ክነግረኩም፣ ኤሌክትሮሊት ንግዝኡ፣ እሱ ስደዱ ናብ ዓዲ ኢለ ነይረ ምሽ። እንድሕር እሱ ዘይብልካ ከምኡ እሱ እቲ ጨው ካብ ነብስኻ ዝወፀ ቀልጢፉ ክትካእ መታን እቲ ድኻም ናትካ ከዓኒ፣ ያ፣ እቲ ኮለራ፣ ዘድክመካ ዘሎ እቲ ዘጥፋእኻዮ ማይ ስኒ ወዳ ጨው ካብ ነብስኻ ሚነራልስ፣ መታን ክትካእ ማለት እዩ። እዚ ክሕግዘካ ይኽእል እዩ። እዚኣ ሬሰፕትዋ ከምዚ ዝብለኩም ዘለኹ ኣብ ዝተፈላለየ ሃገራት ከም በዓል ህንዲ፣ ኣብ ካልእ ኣፍሪቃ፣ ሕክምና ኣብ ኩሉ ከማን ዘየለ ብብዝሒ ክሳብ ሎሚ ይጥቀሙላ እዮም። ንሕና ከዓ ክንጥቀመላ ክሕብረኩም ይደሊ። ኣጠቃቅማ ከመይ እዩ እንድሕር ኢልኩም ንኸዓኒ፣ ኣብኡ ክተንብቦ ትኽእሉ ኢኹም። ኣነ ክነግረኩም እየ ሕጂ ከዓ፣ ከባቢ 2 ክሳብ 3 ሊትሮ ኣብ መዓልቲ ክትሰትይ ኣለካ። 2 ክሳብ 3 ሊትሮ ክብል ከለኹ ኣብ ውሽጢ 24 ሰዓት። ከምኡ ክብለኩም ከለኹ ግን ከዓ እቲ ክብደት ናይቲ ውፅኣትን ናይቲ ተምልሶ ዘለኻን ከዓ ወሳኒ እዩ። ግን ብጠቕላላ 2 ክሳብ 3 ሊትሮ ድማ ከዓ ናትካ፣ ክሳብ ክንደይ ኪሎ ኢኻ ስኻ ንባዕልኻ። እዚኣ ንኣብነት ናይ ሓደ ሰብ 75 ኪሎ ዝኾነ እያ። እዚኣ ንኣብነት ዝብለኩም ዘለኹ 2 ክሳብ 3 ሊትሮ፣ ሓደ ቆልዓ 2 ክሳብ 3 ሊትሮ ኦፍ ኮርስ ክሰቲ ኣይክእልን እዩ። ነብሲ ወከፍ ሰብ ክጥቀመሉ ይኽእል እዩ። ፐርከ ጨው ኣብ ነብስና ዘሎ እዩ። ኩሉ ስኒ ኣብ ነብስና ዘሎ እዩ። ኩሉ ናቹራል እዩ። ሓደገኛ ኣይኮነን። ግን፣ ናይ ልቢ ሕማም እንድሕር ኣሎካ ወይ፣ ኒረን ኢንሱፊሽየንስ ወዳ ሄርዝ ኢንሱፊሽየንስ ዝበሃል ኣሎ። ናይ ልቢ ወይ ናይ ጸላም ከብዲ ኒርን፣ ጸላም ከብዲ እዩ መስለኒ ከምቲ ዝርዳእኒ። ናይ ኒርን ጸገም እንድሕር ኣለካ ከዓ እቲ ጨው ክብርትዖ ስለ ዝኽእል ኩሉ፣ ክትማኽር ኣለካ እዩ ዝበሃል። ግን፣ ክነግረኩም ኣለኒ ማለት ስኒ፣ ኖርማል ግን ዝኾነ ሰብ ክወስዶ ይኽእል እዩ። ቆልዓ ኸማን፣ እቲ ኣገዳሲ፣ ብዙሕ ጨው ኣብ ሓፂር ግዜ እንድሕር፣ ያ ጠፊእካ እቲ ናትካ ኦርጋን ኖርማል ክሰርሕ ስለ ዘይክእል ኣብ ቆለውዕ ከዓ እንታይ ይብሉ ኣለዉ? እዚ ዚንክ፣ ቫይታሚን ሲ፣ እዚ ኢታት ከዓ ኦፍ ኮርስ እንድሕር ኣሎ ከዓ ዝበለፀ። ግን፣ እዚ ስለምንታይ ይነግረኩም ኣለኹ? እቲ ቀዳማይ ረድኤት ማለት እዩ። ወላ ሓደ ኣብ ጥቓኻ ሕክምና እንድሕር ዘየለ እዩ እምበር ብጠቕላላ ናብ ሓኪም ክትከይድ ኣለካ። ከቢድ እንድሕር ኮይኑ እቲ ውፅኣት ኣብቲ መጀመርያ ግን በዚ ኢታት ክትፍትኖ ኣለካ። ፐርከ፣ ማለት ስኒ፣ ኣብ መገሻ እንድሕር ኣለኹም ከማን ወይ ኣብዚ ዓዲ ኖርማል ውፅኣት እንድሕር ሓሚምካ ከማን እዚ ክትጥቀም ትኽእል ኢኻ። ካብ ኖርማል ንላዕሊ እንድሕር በዚሑ ግን ናብ ሕክምና ኣብዚ ዓዲ ከማን ኪድ እዩ ዝበሃል፣ ክትከይድ ኣለካ። ስለዚ፣ ኣብ ኩሉ ክትጥቀመሉ ትኽእል ኢኻ። እንድሕር ዝኾነ፣ እዚ ኤሌክትሮሊትን ዝግዛእ እንድሕር ክትረኽቦ ዘይከኣልካ፣ ናይ ግድን ኣይኮነን እቲ ኤሌክትሮሊትን ክትገዝኦ ዘለካ። እቲ ኮለ ታብሌትን፣ ቤንቶኒን ዝበልክዎ ከዓኒ፣ እንታይ እዩ ዝገብሮ እንድሕር ኢልኩምኒ፣ እንታይ እዩ ትፍልልዩ እንድሕር ኢልኩምኒ ከዓ መሊሰ መታን ሕጂ ብዙሕ ስለ ዝነግረኩም ዘለኹ ኣብቲ ቪድዮ ከዓ ብዙሕ ስለ ዝጠቐስኩ እሱ ከዓ ነቲ ባክቴርዩም፣ ዝስሕቦ እዩ። ማለት እስኒ ከም ሓደ ስፖንጅ ነቲ ባክቴርዩም ስሒቡ ካብ ነብስኻ ብቐልቀል፣ ዝድርብዮ ማለት እዩ። ቤቶኒን ከምዚ ሓመድ ዓይነት እዩ። ሽዑ እቲ ሓመድ ነቲ ስሚ በቲ ባክቴርዩም ዝተፈጥረ ኣብ ነብስኻ እሱ እንድዩ ዝያዳ ዘድክመካ ዝቐትለካ ከማን እቲ ባክቴርዩም፣ ናይ ኮሎራ፣ ንዕኡ ይስሕቦ። ግን ብጠቕላላ ከዓኒ ቤቶኒን ከምዚ ዝበልኩኹም ጥዑይ ሰብ ከማን ክወስዶ ይኽእል እዩ። በርከ ስሚ ብዝተፈላለየ መገዲ ኣብ ነብስና ኩሉ ግዜ ኣለና። ኣብዚ ዓዲ፣ ዲቶክስ ክንገብር ኢና ኢሎም ከማን ዝወስድዎ ኣለዉ። ኣነ ንባዕለይ ነዊሕ ገይሩ፣ ወሲደ ኣለኹ። ሓደ፣ I don't know፣ ሓደ ግዜ ከምኡ ገይረ ኣለኹ ማለት እዩ። ገዚአ ሓንቲ ባኮ ወዲአ እያ። ሶ፣ ስለዚ ክትጥቀምሉ ትኽእሉ ኢኹም። እዚ፣ ቤቶኒን፣ ኮሎ ታብሌትን ከዓ ከምኡ፣ ኮሎ ታብሌትን ከዓ፣ ኣብ ውፅኣት እዩ ብዝያዳ ኢኻ ትጥቀመሉ። ስለዚ ኣነ እንታይ ክብለኩም ይደሊ፣ እዚ ኢታት ኩሉ ባዕልኹም ከዓ ሓበሬታ ድለዩ እሞኒ ንመገሻ ከማን ንዝኾነ ዓዲ ክትከዱ ከለኹም ናብ ዓድና ጥራይ ዘይኮነስ ናብ ካልእ ዓዲ ከማን፣ እቲ ሕክምና ኣብ ቀረባ ዘየለ ኣብ ኩሉ ግዜ ክትማልእዎ ተመራፂ እዩ። ብሓኪም ኣየድልየኩም ንመሊሰ ክብለኩም ይደሊ ኣብዚ። And፣ እንታይ ከዓ ነይሩ ኣብ ክሰደልኩም እንዴ እቲ ሊንክ ግን ባዕልኹም ከዓ ሪሰርች ክትገብሩ ክሕብረኩም ይደሊ። በርከ ብዙሕ ኢንፎርሜሽን እዩ ዘሎ ብዛዕባ ኮለራ። ብቐሊሉ ከዓኒ ንነብስኻ ከመይ ጌርካ ክትሕግዝ ከም ትኽእል። እንድሕር ኣራንቺ ለሚንን ዘይብልኩም ከዓኒ ባናና ከዓ ክትወስዱ፣ ክትበልዑ ድሕሪኡ ኣገዳሲ እዩ። ማለት ስኒ ኣብቲ መዓልቲ፣ ባናና ስኒ ፅቡቕ ኢሎሞ። በርከ ያ ባናና ከዓ ብዙሕ ስታይ ሚነራልስ ኣለዎ፣ ከም በዓል ማግኔዝዩም ኣብ ባናና ብብዝሒ ይርከብ እዩ። እሱ ኢታት ከዓ ኩሉ ምስቲ ውፅኣት ስለ ዝወፅእ ዝኸይድ ምስቲ ተተምልሶ። ሶ እዚአን ክሕብረኩም ይደሊ፣ ተስፋ ይገብር ክጠቕመኩም። ኣነ እንታይ ብዝያዳ ሓኪም ኣይኮንኩን። ኤገን እዚ ከዓ ኩሉ ግዜ ክብለኩም ኣለኒ። ግን እዚ፣ ብጠቕላላ ኢንፎርሜሽን ክትረኽቦ ትኽእል እዩ። ጠቓሚ ስለ ዝበልክዎ ከዓ ብሕልፊ ምዚ እዋን ዘለናዮ ሕጂ ኣብ ዓድና፣ ግን ቀጻሊ ኩሉ ግዜ ንኽንፈልጦ ወይ እቲ ኣፍልጦ ምሳና ክትጸንሕ ከዓ ተመራጺ ኮይኑ ይስምዓኒ። እዚኣ ቪድዮ እዚኣ ኣብ ዩቲዩብ ኢኹም ትረኽብዋ። ክጠቕመኩም ተስፋ ይገብር። ከመይ ከም ዝረኸብኩም ኣብኡ ሕደጉለይ። ሕቶታት እንድሕር ኣለኩም ሕደጉለይ። And፣ ሼር ክትብልዋ ከዓ ክሕብረኩም ይደሊ። ካብ ኩሉ ናብ ዓዲ ዘለዉ ከዓ ብደብዳቤ ድዩ ብገለ ጸሓፉሎም። ማለት ዝኾነ እዚ፣ ማለት እሱ እቲ ሰብ ቅሩብ ኮይኑ ክጸንሕ ኣገዳሲ ኮይኑ ይስምዓኒ። And፣ ያ፣ ካልእ ቪድዮታት ብዛዕባ እዚ ኣገዳሲ ስለ ዝብሎ፣ ፕሪቨንሽን ሰብ ስኒ እዚ ሰብ ክረድእ ይኽእል እዩ ብሓፂሩ። ወላ ሓደ ዓብ ነገር ዘየድልየካ ሕክምና ወይ ሓካይም ዘየድልዮ ጉዳይ፣ ብንእሽተይ ምኽሪ ስኒ ሰብ፣ ክተድሕን ትኽእል ኢኻ ማለት እዩ። ተረዲእኩምኒ? እንድሕር ሓኪም ኣሎ ዝበለፀ እንድዩ ኣብ ዓድና፣ ግን ቀልጢፍካ ስለ ኩሉ ዘይትረኽቦ እቲ ህዝቢ ከዓ፣ ካብ መጀመርያ፣ ክፈልጦ ወይ ሓበሬታ ክፀንሖ፣ ኣገዳሲ ስለ ዝበልክዎ እዩ። ምዚ ኩነታት ይኸይደ እምበር ኣነ እኳ እዚ ዩቲዩብ ገለ ድሓነ ክንዲዚ ነዊሕ ገይረ ቪድዮታት ከምዚ ናይ ቀደም ዝሰርሖ ዝነበርኩ ኣይሰርሕን እየ ዘለኹ። ግን እዚ ከምዚ ኢታት ኣገዳሲ ነቲ ሕብረተሰብ ዝበልክዎ፣ ሼር ክብሎ ዝደሊ ብዩቲዩብ ሼር ክብለልኩም እየ። እዚ ናይ ጥዕና ድዩ ወይ ናይ ካልእ ኣርእስትታት ከማን ኣገዳሲ ማለት ስኒ እዚ ናይ ህይወት ጉዳይ እዩ። ሕጂ እንድሕር ዘየድልየና፣ ጽባሕ ንግሆ የድልየና ክኸውን። ስለዚ፣ ህይወት ክትረድእ ትኽእል ትኸውን ኢኻ ብእኡ። ስለዚ ስኒ፣ ሼር ክትብሎ ብትሕትና ይሓተኩም። And፣ also እንታይ ክገብር እየ፣ ብሕጂ እዚኣ ቪድዮ ከይትነውሕ እንዳነውሐ ከዓ እቲ ቪድዮታተይ፣ ካልእ ኣርእስቲ እንታይ ከምፃልኩም እየ ሎሚ ቅነ ሎሚ እንድዒ፣ ክፍትን እየ። ብጠቕላላ ኸነ እንታይ፣ ዓይነት፣ ጠባይ ክነመስርት ኣለና ኣብ ከምዚ ናይ ኮለራ ግዜ ወይ ናይ፣ ውፅኣት ማለት ስኒ ውፅኣት ብኮለራ፣ ባክቴርያን ጥራይ ኣይኮነን ዝፍፀም። እንታይ ዓይነት ጠባይ እዩ ኣገዳሲ? ኣብ ምንታይ ክንጥንቀቕ ኣለና? ብምንታይ እዩ ዝተሓላለፍ ከዓኒ? ኣብቲ መዓልታዊ ህይወትና ሕጂ ንኣብነት ናይ ኮሮና ማስክ ንገብር ነርና፣ ካብ ርሑቕ ንዛረቦ ነቲ ሰብ። ሕጂ እዚ ከዓ ኣገዳሲ ይብሎ፣ እቲ ህዝቢ ክፈልጥ እንታይ ብምንታይ እዩ ዝተሓላለፍ ከኒ፣ ኢልካ በርከ ከም ናይ፣ ኮሮና ኣይኮነን ብሰዓል ብገለ ኣይኮነን ዝተሓላለፍ ናይ ግድን። ግን ክስታይ እቲ ክነግረኩም እየ ስኢታት እንታይ እንተገበርና ከዓ ይሓይሽ ኣብቲ መዓልታዊ ህይወትና። እዚ ከዓ ንበይኑ ቪድዮ ክሰርሕ እየ። And also፣ እንድሕር ደሊኹም፣ ያ፣ እዚ ኮለታብሌት፣ and እዚ ኮለታብሌት ስለ ዘይርከብ፣ እንታይ ከዓ ሓሲበ ባ፣ ኣብ ክንዲ ኮለታብሌት ከም ሓሳብ እያ መፅያትኒ እዚኣ። እዚ እንታይ ዝበሃል፣ እንጣጢዕ ምሽ ኣሎ። እንጣጢዕ ሕጂ ንኣብነት ኖርማል እንታይ ዝበሃል ካብ እንጣጢዕ፣ ኖርማል እንድሕር ኣተርኪስካዮ ሓዲርካ፣ እዚ ቁሩብ ትቆልዎ፣ ብዙሕ ኢኻ ኣይኮንካን ትቆልዎ። ከምዚ ናይ ዓድና እንጣጢዕ ማለት ኣይኮነን። ብናይ ህንዲ እየ ዝፈልጦ እዚ ኢታት ሕጂ ኣብ ናይ ኣዩርቬዳ ኣንቢበዮ ኣለኹ። እዚ እሱ ኸማን ዝኾነ ስሚ ኣብ ነብስኻ ዘሎ የልቅቆ እዩ ዝበሃል። እንታይ እንድሕር እዚ ሕጂ ስኒ ብኸምኡ እዩ ተሓሳብ መፂ። ምናልባት እቲ ኮለታብሌት፣ እዚ እንታይ ካልእ ኸኒ፣ ቤቶኒን፣ እዚ ሓሪጭ ዝመስል ወይ ሓመድ ዝመስል ኣብ ዓድና ክትረኽቦ ይትኽእል ኢኻ መስለኒ። ስለዚ ከም ሓሳብ ኣብ ዓድና እንታይ ኣሎ ከምኡ ዝኣመሰለ ኢለ፣ ሎሚ ንኮ ገለ እዩ ኸማን እቲ ሓሳብ መፂኒ። እንጣጢዕ ኢለ ሓሲበ ማለት እዩ። እንጣጢዕ ከዓኒ ክነግረኩም እየ ልክዕ ኣጠቃቅማ። እዚ ኣብ ናይ ህንዲ፣ ያ፣ ክስታይ ዘንበብክዎ እዮም፣ ህንዳውያን ከምኡ ይገብሩ እዮም። እንታይ እዩ፣ ሓንሳብ ቁሩብ ትቆልዎ እቲ እንጣጢዕ ትሰርሓሉ፣ እንታይ ሞ ዝበሃል ረሲዐዮ። ላይን ዛመን ይበሃል ኣብዚ ዓዲ፣ ላይን ሳመን። ኣብ DM፣ ኣብ ሮስማን፣ ኣብ ሚላ፣ ኣብ ኩሉ ትረኽቦ ኢኻ። ኣልናቱራ፣ ላይን ዛመን እቲ ንንጣጢዕ ትሰርሓሉ፣ እሱ ቁሉ ተብሎ፣ 2-3 ደቂቕ ክተብዝሓሉ የብልካን፣ በይኑ ከዓ ክትሓድጎ የብልካን። ቀልጢፊኡ ከም ዕምበባ ክስታይ ዝኸውን ዝሓርር ከማን፣ ሶ ቁሩብ ኢኻ ክስታይ ትገብሮ፣ ሓንሳብ ኣብኡ ትሓድጎ፣ ድሕሪኡ እሱ ከዓኒ ቁሩብ ትደቕሶ፣ ብዙሕ ኣይኮንካን ትደቕሶ፣ ኣብኡ ከለኻ ከም ዝኽፈት እንድሕር ተኻኢሉ፣ ድቁስ ድቁስ ተብሎ፣ ሽዑኡ ኣብ ብኬሪ ትሕድሮ ማይ ጌርካ፣ እቲ ማይ ኦፍ ኮርስ ፅሩይ ማይ ክኸውን ኣሎ። ኣብ ከምዚ ቦታ እንድሕር ኣለና ማይ ርግፀኛ ዘይኮንና ከዓ እቲ ማይ ቅድሚኡ ክተፍልሖ ኣለካ። እቲ ሽዑኡ ከዲንካዮ ትሓድር። እሱ ሽዑ ንፅብሒቱ ክትሰትዮ ከለኻ ከምዚ ክስታይ እዩ፣ ከምዚ ለገግ እዩ ዝብል። ወላ ሓደ ጨው ክትገብረሉ ትኽእል ኢኻ። ኦፍ ኮርስ ጨው ከማን እንድሕር ጌርካሉ ፅቡቕ እዩ ዝበሃል። ቁሩብ ጨው ትገብረሉ። ሽዑኡ ማይ ወሲኽካ ትሰትዮ ማለት እዩ። Und dann እሱ ሕጂ ፅቡቕ እዩ ይብል ኣነ። ስለምንታይ ኣብቲ ናይ ህንዲ ቀደም እየ ዘንበብክዎ እዚ፣ ከም ንዝኾነ ስሚ ኣብ ነብስኻ ዘሎ የልግሶ እዩ ዝበሃል። ዝኾነ ያ ርስሓት ኣብ መዓንጣኻ ዘሎ ስሚ ይስሕቦ እዩ። ክሳብ ክንደይ እዩ ሓይሊ ከም በዓል ኮለታብሌት ድዩ ወይ ከም በዓል ቤቶኒን፣ ሕጂ ስኢታት ብርቱዕ ቀልጢፉ እዩ ዝኾነ ስሚ ክስታይ ዝገብር ኣይፈልጥን እየ። ግን ከም ሓበሬታ እዚኣ ከዓ ክብለኩም ይደሊ። ኣብ ዓድናስ ካልእ እንታይ ኣሎ ኢለ ስለ ዝሓሰብኩ ብቐሊሉ ክረኽብዎ ዝኽእሉ እዚኣ ከዓ ክፍትንዋ ተስፋ ይገብር። ንገርዎም ኢኹም። ከም ናይ ዓድና እንጣጢዕ ዘይኮነ ግን ከምዚ ዝበልክኹም፣ ያ ሽዑ ረጒድ እዩ ዝኸውን፣ ለገግ እዩ ዝብል፣ ክትሪኦ ደስ ኣይብለካን እዩ። ግን ግብ ተብሎ ሽዑ እቲ ስሚ ወይ ርስሓት ኣብ መዓንጣኻ ዘሎ ፅቡቅ ገይሩ እዩ ስሒቡ፣ ከም ስፖንጅ ይስንድዎ እዩ። ንባዕልኻ ከማን ጥዕናኻ ከለካ ከማን ከምኡ እንድሕር ጌርካ ብሕልፊ ድርቀት ገለገለ እንድሕር ኣለካ፣ ቀጻሊ ዘይኮነስ፣ ኣብቲ ዘድልየካ ወይ ስሕት ኢልካ፣ ወይ ድማ፣ ያ፣ ሰሙን ሙሉእ ድዩ ወይ whatever ክትሪኦ ኣለካ፣ ይሰማማዓካ ድዩ ኣይሰማማዓካ፣ ንሱ ከዓ ኣሎ። ገሊኡ ብናይ ኔቸር ዝበሃል ከማን ንኩሉ ናይ ግድን ይሰማምዖ ማለት ኣይኮነን። ስለዚ ፈትንዎ ንዓኹም ከማን ምስ ጥዕናኹም ከለኹም። ግን ኣነ ኣብቲ ግዜ ውፃኣት ስኒ፣ ጠቃሚ ኮይኑ ይስማዓኒ ከም ሓሳብ። And of course፣ ሩዝ ከዓ ባ፣ water፣ እዚ ሩዝ፣ water፣ rice water፣ ራይስ ቫሳ፣ ራይስ ቫሳ ከማን ፅቡቅ ኢሎሞ። ኣብ ካልእ ዘንበብኩ እየ እዚ። እንድሕር፣ እቲ ሩዝ ኦፍ ኮርስ ፅቡቅ ክሕፀብ ኣለዎ፣ ብጥዑይ ማይ ክፈልሕ ኣለዎ። እቲ ናቱ ማይ ጥራይ፣ እቲ ናቱ ማይ እንድሕር ሰቲኻዮ ነቲ መዓንጣኻ ኣብኡ ክስታይ ኮይኑ ዘሎ ዘግ የብሎ እዩ፣ የዝሕሎ እዩ። ወላ እንታይ ዝበሃል ብሩይግን፣ ሪላክስ ይገብሮ እዩ። ፐርከ፣ ውፃኣት ገለ መለ እንድሕር ኣለካ እቲ መዓንጣኻ ስኒ ብጣዕሚ ሓሚሙ ኣሎ ማለት እንድዩ። ስለዚ ፅቡቅ እዩ ነቲ ባላንስ ክረክብ። ሩዝ ማይ ጥራይ ዘይኮነ ሩዝ ንባዕሉ ከማን ኣብቲ ግዜ እቲ ቀጻሊ ሩዝ እንድሕር በሊዑ እቲ ሰብ ፅቡቅ እዩ። ወይ ድንሽ ከማን ፅቡቅ እዩ። ብዘይ ማይ፣ ማለት ኣፍሊሕኻ ጥራይ ብዘይ ብዙሕ ዘይቲ ጨው ጌርካ ገለ ጥራይ። ግን እሱ ንበይኑ ከምፃልኩም እየ። በርከ እቲ ክትበልዖ ትኽእል ከማን ድሕሪ ኣብቲ ግዜ ውፅኣት ዘለካ፣ ማለት በርበረ ገለ መለ ፅቡቕ ኣይኮነን። በርከ ድሮ ሓሚምካ ኣለኻ፣ እሱ ኢታት ኣግረሲቭ እዩ። ሽሮ ገለ መለ ኩሉ ኣግረሲቭ እዩ ነቲ ብሕልፊ በርበረ እንድሕር ኣለዎ። ሶ እሱ ኢታት ሜይቢ ኤክስትራ ቪድዮ ይሓይሽ መስለኒ። በርከ ከይነውሕ እምበር ኣብዚ ከዓ ሕጂ ቀጻሊ ብዙሕ ሓሳባት ይመጻኒ ኣሎ። ፍሎ ሳምን ከማን እባ ፅቡቕ እዩ። ፍሎ ከም ላይን ዛምን እዩ። ፍሎ ዛምን ኣይትፈልጥዎ እንትኾኑ መብዛሕትኹም። ፍሎ ዛምን ከዓኒ ብጣዕሚ ተመራፂ እዩ። እሱ ከማን ከም ኩር ክትገብሮ ትኽእል ኢኻ። ኣብ ውፃእ ዘለካ ከዓ ከም በዓል እንጣጢዕ እዩ ዝሰርሕ። ዝኾነ ስሚ ወይ ርስሓት ዘለካ ኣብ ነብስኻ፣ ከም ስፖንጅ ኮይኑ እዩ ዝወስዶ። ሶ እዚ እንድሕር ደሊኹም፣ ብዝያዳ ካልእ መዓልቲ ከምፃልኩም ክፍትን እየ። ኣነ እዚ ካብ ቀደመይ ይግደሰሉ እየ እዚ ኢታት ኣርእስቲ። ብኸምኡ ከዓ እዚ ናይ ህንዲ እንታይ እንታይ ከም ትጥቀሙ ገለ መለ ብዙሕ ክስታይ ቅድሚ ሕጂ ኣንቢበ ኣለኹ። ኣይተማሃርክዎን፣ ግን፣ ከም ሆቢ ክትብሎ ትኽእል ኢኻ። ብሕልፊ ቀደም፣ ሕጂ እኳ ኣብ ክንደየናይ ቀደም ግን ከም ዳርጋ ሆቢ ናተይ እዩ ነይሩ። ስለዚ፣ ከምፃልኩም ይኽእል እየ። ሕጂ ግን ምዚ ኩነታት ናይ ዓድና ኣገዳሲት ዝበልክዋ እዚኣ፣ ማይ፣ ብቐሊላ ክሰርሕዋ ዝኽእሉ ፅሩይ ማይ ጥራይ ይኹን፣ ጨውን ሽኮርን ኣራንችን እንተለዎም፣ ኣራንች እንድሕር ዘይብሎም ከማን ኣገዳሲ ኣይኮነን። And ኣራንች እንድሕር ኣለዎም፣ እዚ ሌሚን ከዓ እንድሕር ኣለዎም ማለት እዩ። ግን፣ ብሕጂ መታን ኣብዚ ኮይና ከዓ ብሓበሬታ ብምኽሪ ክንሕግዞም፣ ከምኡታት ከምፃልኩም ኢሎም ምቕነ። ፕሪቨንሽን ከዓኒ ማለት፣ እንታይ ዓይነት ቆፅሊ መፅሊ ከዓ ኣብዚ እንታይ ቀመማት ኣለዉ፣ ውሱን ቀመማት ከማን ዝያዳ ፅቡቕ ዝኾነ እሱ ንበይኑ ኣብ ካልእ ቪድዮ ይሕሸና። ኣይ ሆፕ ክንራኸብ መሊስና። ኣይ ሆፕ ከዓ ሼር ክትብልዎ ኤንድ ንኣሕዋትኩም ኣብ ዓዲ ዘለዉ ከዓ ክትነግርዎም ኤንድ ንዝኾነ ሰብ፣ በርከ ክትፈልጦ ፅቡቕ እዩ። ብሕልፊ ናብ ኣፍሪቃ ወይ ናይ በዓል ካልእ ሳልሳይ ዓለም ዝበሃል ዓድታት እንድሕር ጌሽካ ሕክምና ብቐሊሉ ዘይትረክብ ኣፍልጦ ከምኡ ክፀንሓካ ህይወት ክረድእ ይኽእል እዩ። ስለዚ ናይ ግድን ኩሉ ግዜ ናይ ግድን ብከኒና ወይ ገለ ኣይኮንካን ክትፈትሖ ዘለካ። በርከ ኮለራ፣ ከምቲ ዝበልኩኹም ረሳሕ ማይ፣ በሊዕኻ ሰቲኻ ማለት ኩላትካ ትሓምም ማለት ኣይኮነን። መን እዩ ዝሓምም? እቲ መዓንጥኡ ድሮ ደኺሙ ዘሎ ማለት እስኒ ማግን እቲ ናቱ፣ ያ መዓንጣ እዩ ዝበሃል፣ ማግን ደኺሙ ዘሎ ባላንስ ዘይብሉ ወይ ድማ፣ ኢሙን ሲስተም ብጠቕላላ ባ ኢሙን ሲስተም ደኺሙ ዘሎ and also ቆለውዕ ወይ ድማ ዓበይቲ ሰባት፣ እዚኦም ሰለስተ ግሩፕ እዮም ሓደገኛ ዝበሃል። ድሮ ብኻልእ ሕማም ደኺሙ ዘሎ፣ ኢሙን ሲስተም ናቱ ደኺሙ ዘሎ፣ ቆለውዕ ንኣሽቱ ወይ ድማ ዓበይቲ ሰባት ከማን፣ ኢሙን ሲስተም መከላኸሊ ነብሶም ብርቱዕ ዘይኮነ እሳቶም እዮም ቀንዲ። እዚ ክብለኩም ከለኹ ከዓ እቲ ሓደገኛ ኣብ ኮለራ ሎሚ ዝሰተኻዮ ማይ ንበሎ፣ 10 ሰባት ሓሚሞም 10 ሰባት ሰቲና ካብ ሓደ ማይ ንበሎ፣ ሓሙሽተ ሰባት ወይ ዝያዳ ሓደ ይኮኑን እዮም። ሓሙሽተ ሰባት ሓደ ይኮኑን እዮም። ሓደ ሰብ ድሕሪ 24 ሰዓት ምልክት የርኢ እዩ። ካልኣይ ሰብ ካልኣይ መዓልቲ ምልክት የርኢ። ሳልሳይ ሰብ ሳልሳይ መዓልቲ ምልክት የርኢ። ራብዓይ ሰብ ራብዓይ መዓልቲ ምልክት የርኢ። ስለዚ እንታይ እዩ ዝበሃል ብጠቕላላ 12 ሰዓት ድሕሪ እቲ ምብላዕኻ ወይ ምስታይካ ክሳብ ሓሙሽተ መዓልቲ ኣብ ነብስኻ ከሎ ኣይፍለጠካን እዩ። እዚ ከዓ እዩ እቲ ሓደገኛ። ስለምንታይ? ኣብ ነብስኻ ስለ ዘሎ፣ እንድሕር ዘይተጠንቀቅካ ከማንሲ ክተተሓላልፎ ትኽእል ኢኻ። ካብ ሰብ ናብ ሰብ ከም ኮሮና ኣይኮነን፣ ግን ኣሎ፣ ኣጋባብ ብምንታይ ከም ዝሓልፍ ክነግረኩም እየ። ብኸምኡ እየ ዝብሎ ዘለኹ። ግን፣ ሓሙሽተ መዓልቲ ስለዚ እቲ ምሳኻ ዘሎ እንድሕር ሓሚሙ ምስኡ ከዓ በሊዕኻ ምስኡ ሰቲኻ ከዓ ከሎ ገና ብዝከኣል መጠን፣ እቲ ነብስኻ ክተበርትዖ ክትፍትን ኣለካ። And also እዚ ኤሌክትሮሉተ ድዩ እዚ ላይን ዛም ምስኡ ክትበልዕ ስኒ እቲ ላይን ዛም ዝበልክኹም እዚ እንጣጢዕ ዝበልክኹም እሱ ኢታት ኣቐዲምካ እንድሕር ሰቲኻዮ ከዓ ፅቡቕ። በርከ ከሎ ገና ኣውስፕሬሽን ከይገበረ ትከላኸል ኣለኻ ማለት እዩ። ማለት እስኒ መጠንቀቕታ ክኾነካ ኣለዎ። ነቲ ሰብ ድሮ ስለ ዝሓመመ እስኻ ኣይትሓምም ማለት ኣይኮነን። ክሳብ ሓሙሽተ መዓልቲ ኣብ ነብስኻ ክኸውን ይኽእል እዩ። እዚ ኢንኩባሲዮንስሳይት ይበሃል። ኣብ ብዙሕ ሕማማት፣ ከምዚ ኮሮና ሕጂ 14 መዓልቲ ድዩ ነይሩ? 14 መዓልቲ ይብሉ ነይሮም። ሓደ ግዜ ከዓ ክሳብ 21 መዓልትን ይብሉ፣ ከምቲ ስታቲስቲክ ማለት እዩ። እዚ ኣብዚ ዝተፈላለየ ሰብ፣ ኣነ ይዝከረኒ ኣብ ብዙሕ ሰብ ከዓ 3 መዓልቲ ገለ ይኸውን ማለት እዩ። ኣብ ገሊኡ ሰብ ግን ነዊሕ ምስኡ ኣሎ፣ ኮሮና ሒዝዎ ከሎ፣ እዚ ምስኡ ኣሎ፣ ምስ እቲ ቫይረስ ምስኡ ኣሎ፣ ንሰብ ከልግበሉ ይኽእል እዩ። ኣይረኣይን ግን ከም ዝሓመመ ስኒ ኣይርድኦን እዩ። ድሕሪ ደንጉ ስለ ዝረኣይ ማለት እዩ። ስለዚ ኣብ ከምዚ ከዓኒ፣ እዚ ከዓ ኣገዳሲ እዩ ንክትፈልጦ ማለት እዩ። And ግን ከምዚ ዝብለኩም እንድሕር እቲ ናትካ ኢሙን ሲስተም ተጠንቂቕካሉ፣ ማይ ከዓ እንድሕር ኣፍሊሕካ ኩሉ ግዜ፣ ካልእ ከዓ ክብለኩም እየ፣ ሳላጣ ድዩ ገለ ኣብ ብዙሕ ነገር እንድሕር ተጠንቂቕካ ቀልጢፉ ኣይጥቃዓካን እዩ ማለት እዩ። ማይ ብዝከኣል መጠን ማይ ክተፍልሖ ኣለካ ወይ ድማ፣ ክስታይ ከዓ ኣሎ፣ ዋተር ፒዩሪፊኬሽን ታብሌት ዝበሃል ከዓ ኣሎ። እዚ ከዓ እንታይ እዩ? ነቲ ከምዚ ታብሌት ዝግዛእ ኣሎ፣ ግን፣ ርእየዮ ሕጂ ዓንተ ወይ፣ ኣየናይ ዝበለፀ ዝተፈላለዩ ከማን ዘሎ። ግን ንክንደይ ኢልካ ኢኻ ናብ ዓዲ ክትሰድድ? እሱ እዩ እቲ ፀገም እምበር ዋተር ፒዩሪፊኬሽን ታብሌት ዝበሃል ኣሎ። ምናልባት እቲኦም ትገሹ ወይ ትንኩፋት ዝኾንኩም ወይ ድማ ትፈርሑ፣ ከምኡ ታብሌት ሒዝኩም ከዓ ክትከዱ ትኽእሉ። ዝኾነ ማይ ቅድሚ ምስታይኩም እቲኣ ታብሌት ኣብኡ ትእትውላ ትሰትይዎ ማለት እዩ። ኣብ ከምኡ ሃገራት እንድሕር ከድኩም ናብ ዓዲ ክንሰዶ ግን ክሳብ ክንደይ እሞኒ ማለት እንታይ እያ ሓንቲ ባኮ 11 ግን ክንደየን ዘለዎ? I don't know። ናይ 100 ኣሎ፣ ናይ ዝተፈላለየ ኣሎ። ርእየዮ ነይረ ዓንተ ወይ ክትፍትሽዎ ትኽእሉ ኢኹም። ዋተር ፒዩሪፊኬሽን ታብሌትስ ዝበሃል ኣሎ። ቫሳ ኣውፍበራይቱንግስ ታብሌትን ይበሃል ከዓ፣ ብጀርመን ማለት እዩ። ቫሳ ኣውፍበራይቱንግስ ታብሌትን። ያ፣ ከምዚ ትርእይዎ ጀርመን፣ ያ፣ ክስታዩ፣ ein bisschen anders፣ ክርዳእካ ከመን ከቢድ እዩ። ነቲ ማይ ዘፅርዮ፣ ከኒና ማለት እዩ። ከምኡ ከዓ ኣሎ። ክትፈልጥዎ ጥራይ እምበር እንድዒ ከመይ እዩ ናይ ብሓቂ እቲ ማይ ክጥዑም ድዩ ከመይ እዩ? I don't know። ግን ከም ኣፍልጦ እዚኣ ከዓ ከማልኣኩም ይደሊ። Thank you and ክሳብ ቀረባ ግዜ እቲ ሓደ ከዓ በብሓደ ከምፃልኩም እየ። ከም ኣፍልጦ እዚኣ ከዓ ከማልኣኩም ይደሊ። Thank you and ክሳብ ቀረባ ግዜ እቲ ሓደ ከዓ በብሓደ ከምፃልኩም እየ። ሼር በልዎ ከዓ ኣገዳሲ ኣርእስቲ እዚ። Bye።